ሓኹረኒ። ኣነ ይጭነቐልካ፣ ስኻ ትሓኹረኒ እታ ከም ገለ ዓይነት። ሓኹረኒ እንዳነጠርኩ። ሰብ ምንትለና ኣሎ ክቡራት ኣሕዋት። ሓርፋፍ ጎና ከም ኣቦ ጨጎራ፣ ከልቢ ተቐይርኪ ተሪፍኩ እምበር ጭራ፣ ከልቢ ተቐይርኪ። መልክዕኺ ኣትልወይ ልወይ፣ ኣትልወይ ጥወይ፣ ኣትልወይ ልወይ። ያው ወሳብ ሰላም ሰላም፣ ዳሕና ዲኹም ጸኒሕኩም? ቅዱስ ተመይሰ መጽአ ይኹን ኣርማኝ ዘለኹም መጻኹ ቪዲዮታት ንዓኹም ምሳኹም ዝናኒና ደስ ዝባሃሉ ቪዲዮታት እዩ። ሓድሽ ቤተሰብ ተሃሊኹም ብኩልኹም ሰብስክራይብ ላገርኹም ፋሚሊ ምዃን ኣይትረስዑ። እዚ ቪድዮ ዝተስመችኩም ላይክ ላገርኹም ጀምሮ ንኸድሽ ክላብ ቪድዮና። እስኪ ኣሕዋት መጀመሪ ቪድዮና ክኾን እስኪ ብዛብ ዝለላ ሓንቲ መገረሚት ቪድዮና እስኪ ሪናያ ንመለስ። ሞይተ በቃ ይብለና ኣሎ። ኣቦየ ደየ እምበር ዓወኒ ሲንግል መሪርዋ ኣሕዋት፣ ሲንግል ክመረተሉ ከምዚ ዓይነት ጸባይ ለምጸልካ። ህዋ። ወየ ሕቡሸይ። እስኪ ናጽል። I love you, I love you. ትደጋገመና ኣላ። ኣብዚኣትና ድያ ዋላስ ኣብዚኣትና? እንታይ ክንወስዳ? ቁሩብ ትደጋገመና ኣላ። ደቂ ኤረይ ሽኮሪናታት። እግዚኣብሔር መስገን ጽቡቕ ኣለና። ኣነ እኮ ብጣዕሚ እየ ዝፈትወኩም። ወላ ንሕና ከመይ ዲና ንፈትወኪ? ብጣዕሚ፣ ብጣዕሚ፣ ብጣዕሚ ማሰይ ደቂ ኤረይ። ኣብዚኣትና ድያ ዋላ ኣብዚኣትና? ኣነ ጽርያ። ኣነ ጽርያ። ናይ ቲክቶክ ፍሬንድ። ናይ ስደት መሓዙተይ። ከመይ ትኾኑ ኣለኹም? ጽቡቕ ክትብሉን እኳ ናይ ለይቲ ሕልመይ ናይ ቀትሪ ሓሳበይ ስለ ዝኾነ። ብጣዕሚ፣ ብጣዕሚ፣ ሕጂ እውን ብጣዕሚ ጽቡቕ ኣለና። I love you, I love you. ትደጋገመና ኣላ። ኣብዚኣትና ድያ ዋላስ ኣብዚኣትና? ኣብ ምንታይ ትወስዳ? ቁሩብ ትደጋገመና ኣላ እዚኣ። I love you, I love you. ብጣዕሚ፣ ብጣዕሚ እየ ዝፈትወኩም ደቂ ኤረይ ሽኮሪናታት። ምፍታው ኣብዚሕኺ። ብጣዕሚ። ምፍታው ሲ ኣብዚሕኺ። እንታይ እዩ? ንገርና፣ ከም ትፈትወና እኮ ደጊምኪ ደጋጊምኪ ነጊርክና ኢኺ። ከምዚ ከማይ ተኾንኩም ማለት እዩ። እወ፣ ከምዚ ከማኺ ኢና። ግን ካልእ ኣለኪ? ትናፍቑኒ እኳ። ኣይንናፍቐክን ኢና። ኣይንናፍቐክን ኢና። ብጣዕሚ፣ ብጣዕሚ፣ ብጣዕሚ ማሰይ ደቂ ኤረይ። ናይ ቲክቶክ ፍሬንድ። እስኪ፣ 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 ማሰይ እስኪ በሉ ኣስኹም ላይ። እስኪ ናጽል። ሚሊ። ሚሊ ምስኪን። እስኪ፣ እስኪ፣ እስኪ ንቐጽል። ኧረ ሕደጉ ፈረንጂ ከም ዘይኮነ እዚ ካልእ ዓይነት ጭፈራ ኢለ ኣለዎ። ማለት እዚ ከም ዝለኣልካ ትስዕስዖ ኣይኮነይ። እዋ። ኧረ ፈረንጂ እቲ ካልእ ድዩ እስኪ? ስጠኝ ለአንድ ጊዜ ልዋሰው ከዋማውጥቼ። ሕደግ፣ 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 እዋ። ችግሬ ላብረው፣ ችግሬ ላብረው። እንጂ ጸጸት። ባዕሉ እንዲ ዝሰርሐላ፣ ባዕሉ እዩ ዝሰርሐላ። እስኪ ጽቡቕ ፍቕሪ ይገብረልኩም ንበሎም እዞም ኣሕዋትና። ንቐጽል ዘመነ ግርምቢጥ። ደዋይ ትርአ፣ ደዋይ ትርአ፣ ደዋይ ትርአ፣ ደዋይ መዓረይ፣ ደዋይ ትርአ። ሶስካ ኢለ ወዲ ገዛ ነበርኩ፣ ቆልዓ ምንም ዘይፈልጥ። ደዋይ ትርአ፣ ደዋይ ትርአ፣ ደዋይ። ተኾንካ ኢኻ ተውላ ኸስኻ። ዋ። ተኾንካ ተውላ። ውይ፣ ቡሊስ ያኒ፣ ባዕለ ተኻለ። ኣነ ዘይፈልጥ ወዲ ገዛ ረየ በቃ። ጅግና ወሲዳትሉ። ደዋይ ትርአ፣ ደዋይ ትርአ። ሱር ኸሲ ክሳኹም ምስ ገብረካ ኸንደ ነርካ። እ? ፍረ ኣንታ ቡሊስ እያ። እንዳ ጸትለይ እኮ ይርደለይ። ግን ደስ ይብኒ፣ በዓል ገረ፣ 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 በቃ፣ ደዋይ። ምሕዚ ስታይ ኢኹም ትብሉ ኣለኹም፣ እንደ ናይ ወይና ሕጊ ቆትለኩም ወይ እዚኣ ከረዳደእኩም በቃ። ሞ ቡሊስ እያ፣ ኣረዳድእና ነዚኣ። 4 ሚልዮን ተሃበኒ። ኣነ 4 ሚልዮን? ንዓና ንዓውጣ። ባዕልኻ ትኬት ከም ዝውጣ። ዋ፣ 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 ግደልታ። ረ፣ ድሮውን እሲ ኣጓላት ዘለኹን ኣሁን ሰዘድክን ከም ትገብራ። ባዕልኻ ደሊኻያ ትኾን። ዘመነ ግርምቢጥ። እሺ፣ ናጽል። ለዚህ ነው ህይወትን የማላምናት። ለዚህ ነው መኖር የሰው ስም ብቻ ነው የምለው። ከምዚ ዓይነት ነገር ይምሓረና ኣሕዋት። ከምዚ ዓይነት ነገር፣ በስመ ኣብ። እስኪ። ኣነ ኸላስ ትዒበይ ኸላስ። ሕልሚ ንፈትሕ ኢና ይብለና ኣሎ ኣብዚ ሕጂ። ጋጥካ ይተኮስ። ቀደም ድቃስ ፍትሓልና ያኸ። ቀደም ድቃስ ፍትሓልና ያኸ። ጋጥካ ይተኮስ። ወደ ሓራይ ብሕልሚ ንዳረብ ቀስ ገቢርና። ያኸ ጨገም ኮይንኩም ኣላ ያኸ። ኣብቲ ፔጅ ናተይ መማጢዖም ይከትቡ ሕልሚ ንፈትሕ፣ ሕልሚ ንፈትሕ። ብጣዕሚ እያ ተናደካ እዛ ኣብዚ ዘላ ነገር። ሕልሚ ንፈትሕ። መን ኢልካ ተኣሲሩ እቲ ሕልሚ? ያኸ ኣይደቀሰን ኣሎ ያኸ ሰብ። ቀደም ድቃስ ፍታሕ። ወደ ሓራይ ኣብ ሕልሚ ንማጥዕ። ሓቂ። የላ ያኸ፣ የላ ውጣዕ። መንቋጢ ከትምጣዕ፣ ውጣዕ። ሕልሚ ንፈትሕ ኢና ሓሪፍቲ እያ። እስኪ ናጽ ናይ ኣጓላት በርዝደይ። ጋይስ፣ ሎማዓንቲ ናይ ሊሊ በርዝደይ እዩ። እና ሓደ ሆቴል መሪጽና ቆንጆ ጌርና ፕሮግራም ኣዘጋጂና ሰርፕራይዝ ክንገብራ ኢና። ኣቱም ሎማዓንቲ እኮ ናይ ፊሊ በርዝደይ እዩ። መሓልሲ! ዋይ፣ በቃ ሎማዓንቲ ሰርፕራይዝ ንገሮ። ዋይ፣ በቃ ሓሪፍ ሓሳብ። እንታይ ንገብር መሲልኩም? ኣነ ኬክ ሒዘ ክመጽእ እየ። እሺ። ካብኡ ሲሉ ብዙ ኬክ ገጹ ጨዋዕ ክብሎ እየ። ካብኡ ካብ ንገርካ ገይረ ማለት እዩ። ሓደ ሙሉእ ጀሪካን ሓተላ ሒዝካ ትመጽእ። መርሓ። እዚ ሓተላ ናብ ርእሱ ነፍሰሉ። ምስ ኣፍሰስካሉ፣ እስኻ ማለት እዩ፣ ስሉኻ ብጣርባ ሰፋሕ ኣብልካ ተውድቖ። እሺ። ካብኡ እስኻ መጠረሻ ወይ ነሱ እና ኩለና ብሓደ ኮይንና ማለት እዩ። ዓንዲ ሕቆ ጧዕ ኣቢልና ንሰብሮ። እሺ፣ እሺ። ዓሊ። በርዝደይ ምእንተን ገራም ክኾን፣ ስኢሉ ዋላ ኣነ ካራ ክኾን መጠረሻ። ከምዚኣ ጌርና ሰርፕራይዝ ንገሮ። የለይ፣ የለይ። ከምኡ ዓይነት ናይ ኣወዳት በርዝደይ የለይ። ናይኹም ተለይ ኮይኑ በስተቀር ከምኡ ዓይነት ናይ ኣወዳት በርዝደይ የለይ። ሓደ ጉባእ ለወዳት ተፅርፉ ኢልኩም ኣብዚ ዓይነት ነገር ኣይትስርሑ ኣሕዋት። እዚኣ ትቃየመና እያ። ናይ ኣዋልድ ክኾን ይኽእል እዩ፣ ናይ ኣወዳት ግን የለይ። ናይ ሲንግል ላይፍ። ክንደይ ኣሎ ኤውሮጳ ምስ ኣተኻ ወይ ኣሜሪካ ካናዳ ምስ ኣተኻ ሲ በቃ በርገር፣ ፍሩይ ላዛኛ ገለ ኣሎ። ጸዊዕና ድዩ ንፈልጥ ኣሎ፣ ዋላ ድዩ ንፈልጦ ስማት ኣሎ። ከምኡ ትበልዕ ኮይኑ ይስምዓካ። ያኸ ናይ ሓበሻ ምግቢ ኾነ ኣይረኸበን። ኣብ ስራሕ ውዒልና ብሬክ ባናና ኢና ንበልዕ። ምስኪናይ። እንታይ እዩ? ኡይ፣ ባናና ባይ። ጆኻ። በቃ ማይ ትሰቲ፣ ባናና ትበልዕ፣ ብሬክ 10 ደቂቕ ትውዳእ፣ ትምለስ ስራሕ። That's crazy. ጋይስ፣ ስፔሻል እቶም ኣፍሪቃ ዘለኹም፣ እዚ ዝብሎ ዘለኹ ኣይርዳእኩምን፣ እንታይ እዩ ዝብል ዘሎ ገለ እንዲኹም ክትብሉ። በቃ እቲ ሓቂ ላይፍ ከምኣ እያ። ህይወት የብልና። ናይ ሓበሻ ክሰርሖ ማስ ግዜ የለን እያ። ኣብ ደገ ገዚእኻ ኸ ኣይዋፀካን እዩ። እንዴት ኢልና ክንዋፅእ? ላይፍ ከቢድ እዩ ማን። ጆኻ፣ ዘይሓልፍ ነገር የለ፣ ክሓልፍ እዩ። ቻው ያ። ወይ ላይፍ መከራ እዮም ትሪኦ ዘለኹም። እስኪ ንረደሎም፣ እስኪ ኣብ ኣፍሪካ ለለና ሰባት ንረደሎም። ኣሕዋትና እዞም ኣውሮፓ፣ ኣሜሪካ ምናምን ዘለዉ ሰባት ንረደሎም። ደም ጌርና ንቐጽል እስኪ። ሓወይ ፈጺመ እስከ ድረፍለይ። ዝሰርዖ እንታዋዩ ኣለ ኣብ ሓዊ እተዊ፣ ኣብ ሓዊ እተዊ። ሓዊ በዓለም ኢኻ ፍለጥ። ዘኽብሮ ኣይፈቱን እዩ። ዝደርፈሉ፣ ፍቕሪ ዝገልጸሉ ኣይፈቱን እዩ። ንዓኻ እንታይ ክገብረለይ? እንታይ ክገብረለይ? እንታይ ክገብረለይ? እንታይ ክገብረለይ? ሓዊ ንሓዊ፣ ኣፍቃሪ ነፍቃሪ፣ ሰብኣይ ንሰብኣይ። እንታይ ደርፍ መቸላ? ጨጓር ዳንጓየ ገለ ትብል። እወ፣ እወ፣ ሕራይ፣ ሕራይ፣ እሳ ክደርፈልካ። እሳ ደርፈልካ? ድረፍያ እስከ እሳ። ጨጓር ዳንጋየ፣ ሜረይ መሳቱ ንዓኻየ ኣነ ዝፈቱ። ጠፊኣትኒ። ሓያም፣ ንመን ደኣ ትፈቱ ደሊኺ? ንመን ደኣ ትፈቱ ደሊኺ ኸዳ? ወይ ፍቕሪ፣ ምስኪን። ኦኬ። እስኪ ሓሳብኩም እስኪ ኮመንት ላገለጽኩም ንቐጽል። On Tuesday, ማማ፣ ኣንቲ ግደፍዮ እንዶ፣ ቱስደይ ክደፍአኪ እየ። ስዲ፣ ክትወ ስዲ እንታይ ስነ ስርዓት ዘይብላ። ታቱ ወዲ ታቱ ትበሊ፣ ሩታ ኣየድልየክን እዩ። እንታይ ክገብረልኪ ታቱ? Ma, it's just for, like, just to have for memories. Why? Memories for what? ሓበሻ ማመይ ትሰምዐካ፣ ኣዋልድ ብዘይ ማይ ኣውርዳ። ማዕርነት ስለ ዘለካ ንወዲ ተባዕታይ ክብሩ ትገህሶ ማለት ኣይኮነን። ማዕርነት ስለ ዘለካ ንወዲ ተባዕታይ ናቱ ጸጋ መንጢልካስ ትድህሶ ወይ ከዓ ተቋሽሾ ማለት ኣይኮነን። ተረዲካኒ? ዋላ ደኣ ብኹሉ ነገር ደሞዝ ኣለኒ ኣነ ከም ጓል ኣንስተይቲ። ስራሕ ኣለኒ። ተማሃርኩ ሰብ እየ። ግን እቲ ተማሃርክዎ እቲ ናተይ ጽቡቕ ነገር ደሞዘይ፣ ገንዘበይ፣ ማኪናይ፣ ገዛይ፣ ገለ ኩሉ ነገር ሲ ኣብ ጽቡቕ ነገር ክውዕል ኣለዎ እምበር ንሓደ ወዲ ተባዕታይ ዘድቁስ ክኸውን ሓይሊ ክኸውን የብሉን። ተረዲካኒ? ኣነ ተማሂረ፣ ኣነ ናተይ ደሞዝ ኣምፅኤ፣ ኣነ በይነይ ኮይነስ እስኻ ናበይ መፂኻስ ክድግፈካ በቲ ኣኪበ ደለኹ ሓይሊ፣ በቲ ኣኪበ ደለኹ ተመክሮ፣ በቲ ኣኪበ ደለኹ ገንዘብ፣ በቲ ኣኪበ ደለኹ ፍልጠት ገይረስ ከመይ ገይረ ኣነ ንዓኻ እቲ ንስኻ ክትበፅሖ ትደሊ ደረጃ ከብፅሓካ ይኽእል ከም ጓል ኣንስተይቲ። ደጊፍኪ። ደጊፈ። መደገፊ እምበር መቋሸሺ ወይ ከዓ ንታሕቲ መፅቀጢ ኣይኮነን። ንወዲ ተባዕታይ። ንወዲ ተባዕታይ። እንድሕር ሓንቲ ጓል ኣንስተይቲ ከምኡ እንዴት ትሓስብ ትኾይና ኢኻ ከዓ ኣተሓሳስባ ክቕየር ከም ዘለዎ ኣብሪና ምሂርና ሓንጎላ ክሕደስ ከም ዘለዎ ንግዝ ማለት እዩ። ኦኬ። ትኽክል ኢና ዝሓፍትና ዘለቶ። እስኪ ሓሳብኩም ኮመንት ሃባ። ኣታ ተኾንከታ እንታይ ወሪድካ? እንታ ሰብኣይ ክትውቃዕ ዲኻ ደሊኻ? ከም ናይ ትማሊ ክትወስዳ ደሊኻ ኣለኻ ምሽ? ኣታ እንታይ ጌርኩም እዚ ሰብኣይ ኣታ ንዓና ነዲና እናቐለበሲ ክንዲ ዝኸ ተዋርድዎ? ኣነ በዚ ሰብኣይ ዝመፀኒ ኣይፈቱን እየ። ኣይትደሃል ሓቢቢ፣ ኣብ ጎንኻ ኣለኹ። ሕራይ ዶ ሓቢቢ? ሕራይ ሓቢቢ፣ ንዒ ቁርሲ ስርሐልና። ኣብኡ ከለኻ እንዶ ባዕልኻ ስርሓዮ። ሽጉርቲ ኣሎ፣ በርበረ ኣለካ፣ ጋዝ ውላዕ ኣቢልካ ፈታፊትካ ኣምፃልና። ዋ ንስኺ ብድቁስክሲ ኣነ ቁርሲ ክገብረልኩም? ኢ እንታይ ፀገም ኣለዎ ድዩ ተሰራሕኻልና? ዋ ማማ ትማሊ ዝሰርሓ ቁርሲ ጣዕምክያን ሓደ ሓደ እያ ጥዕም። ባዕለይ ክሰርሐልካ ሕራይ ዶ ሓቢቢ? ኣይትጨነቕ ሓቢቢ። ባዕ ንዓናይ ሓቢቢ ሓቢቢ ጫማይ እሞ ክገብር ሓቢቢ። ንሕና ቁርሲ ጥራሕ ኢና እንደሊ ግበርልና ሕራይ። ኣይትጨነቕ ሓቢቢ። ጨዋይ ተብዝሓላ ኢኻ። ንዓናይ ሓቢቢ ሓቢቢ ሓቢቢ። ባዕለይ ባጉ ደምፀኹ ሕዚ። መስኪን ሰብኣይ ኢኻ ሓቢቢ። ወላ ንስኻ ምስኪን ኢኻ ሓቢቢ። ኣይከማኻን። ሰበይትኻ ደኣ መዋቲት ድያ ምስ ማዘረይ ተመርዒኻ? ኣነ እየ መዋቲ፣ ንሳ ህልውቲ እያ። እሞ ተጠሪፍካ ሒማኻ ምፍታሕ ነውሪ እዩ። እዚ ኸ መን ክረኽቦ? ናይዚ ኩሉ መስጣ ኸ መን ክፍደዮ? ኣቦኹም ከ መዋቲ ድዩ? ማዘረይ ደኣ ኣስቂጥ እዩ። ናይዞም ክልተ ደቂሶም ዘለዉ ብዑር ግን ኣቦታቶም ኣለዉ። ከመይ ማለት ናይዚኦም ኣቦኦም ወላ ኣቦታቶም ከመይ እስከ ብርሃለይ? ብሩህ እንዲታ ሓቢቢ፣ ናይ ክልቲኦም ኣቦታቶም ኣለዉ። ካብ ሰለስተ ሰብኡት እያ ወሊዳትና። ኣዴኻ ሰለስተ ሰብኡት ነይሮማ፣ ምስ ሰለስቲኦም ትሓድር ነይራ? ሓዳር ኣይነበራን። ንእግረ መገዳ እያ ወሊዳትና። ሓቢቢ፣ እዛ ዘዕልለካ ዘለኹ ግን ሚስጢር እያ። ንዓይ ከተላለየኒ ከላ ግን ሰብኣይ የብለይን፣ ቆልዑት የብለይን ኢላ እያ ተላልያትኒ። ኣሕ፣ ሴልኻያ ምስኪናይ። ንፋዘረይስ ከምኡ እንድያ ኢላቶ፣ ብሕርቃን ጣዕ ኢሉ ሞይቱ ዘሎ። ግዲ የብልካን፣ ኣሰሩ ክስዕብ እየ። መልእኽቲ ተለካ ናብ ኣቦኻ ግን ክማልኣልካ። ኣጆኻ ኣታ ሓቢቢ። ሓቢቢ። ሓዳር ድርቀት ኮይንዎ እኒኦ። እዚ ድማ ሞይስካ ርኢኻ ጓል ኣቦን ወድን። ሓደ ገዛ ንሳ ድማ ንቦይካ ወደይ ኣበርህ መንዲል ደልየዮ ብኩሉ ነገር ብመዐቀኒ ስለ ዝመረፅክዎ ምስ እየ ክምርዓያ። ዋ፣ ምሳኻ ፅቡቅ። መቸም ኣይትሕፍረንን እያ። እዎ፣ ቅርሺ መዓት እያ ትሰድድለኒ። ንዓኻ ኸኢላ ንዓይ ክትክለኒ እያ። ትኽክል። ግልፅ ኢልካ ኣይትፈልጥ። ኣነ? ባባየ፣ ቀደም ማማ ነብሰይ ምስ ሓፀበትኒ። በቃ፣ በቃ። ኢለ ፈልጥ። ኣስብ ተኾርዐኒ ኢኻ ማለት። ኮርዐካ። ኣኾርዐኒ። ኮርዐካ። መን ኢኻ? ኣነ ክኸፍቶ ባባ። ሰላም፣ ደሓን ዲኻ? ሰላም። ቦይካ ደሎ? ቦይካ ኣሎ፣ ኣሎ። እሞ ጸውዕለይ። እንታይ እዩ ነይሩ እዛ ጓል? ወዲ ወድኹም ተቐበሉኒ? ወዲ ወድኹም? እወ። ናይ እንታይ ወዲ ወድኹም? ጠኒሰ። ካብ መን? ካብ ቦይካ። እዚኣ ተጋጊኺ እዛ ጓለይ። ቦይካ እኮ የጥንስ እንተውሳኹ። ቦይካ ሽጎር ማሚ ዓባይ ሰይቲ ኣለለኒ። ዘየጥንስ። ዋይ፣ ካብ ምንማ ጠኒሰዮ። ምናልባሽ ካብ ፀሓይ ወይ ካብ ንፋስ። ኣነ እኮ ሰብ እየ፣ በርሄ ኣይኮንኩን። ባባ፣ ኣይረኒ። ውይ፣ ውይ። ሓላል። ውይ፣ ውይ። ምን? ከወደይ። እንታይ እዩ እዚ? ጠኒሳ። ጠኒሳ ዳ ኢለ ኣለኹ። ግልጽ ኢለ ይፈልጥ እንደ ይበልካኒ። እኮ ግልጽ ኢለ ይፈልጥን። ካበይ ከይድካ ዳ ኣጥኒስካያ? ኣብቲ ጸልማት እኮ እዩ። እንታይ ጸልማት? ኣብቲ ጸልማት እንዳሃለና፣ ኣብቲ ጸልማት። እንታ ጸልማት፣ እንታይ ጸልማት? ጸልማት እያ ጠኒሳ። ሓንቲ ግዜ ጽንሐኒ። ቀትልኻ እዮም። ኣባ እኮ ሲል ነር ነር ይብል እምበር ለዋህ እኮ እዩ። ከወደይ። ባባይ። ቻው ወይ ከወደይ። ቻው። ባባ። ዋታይ ባባ፣ ኺድ። ካልኣይቲ ሒዝካ ኺድ። ኣጥኒስካ ኣብ ገዛ ኮፍ የለይ። እዋ። ኣቲ ሰላመይ፣ ኣነሲ ኤሞስኻ። ፋላ ማለተይሲ። ትዕንደል እዮም ወዲ ጢኑ ሕረግ ነው። ቁም ነገር ክንደይ ንዕልሲ ሽዱሽተ ባዕቲ ሓሊፉ። እዩ ተስፊተይ፣ እንታይ ሓድሽ ነገር ኣሎ ድዩ? እዋ፣ ሓድሽ እኮ ኣይኮነን ሰላመይ። ሓድሽ ደኣ ሓድሽ ኣይኮነን እንድዩ። ምናልባት እንተ ሓድሽኪ ግን ዓው ዓው ከይበልኪ ተቋይቕኒ። ተቋይቕኪ ጎረባብቲ ከይትረብሺ። ደሓን ደሓን ኣይቋይቐካን እየ። ተኽለይ ደሓን እንድዩ? ኣይ፣ ተኽለ ደኣ እንታይ ከይከውን ክንዲ ገለ ኸውን። ኣነስ ኣረ ወጋጋዕኻ ጢኑ። በይንኺ ክጅምሮ ወደይ። እውይ። ኣታ ወይ ተዛረብ። ኣቲ ቀስ በሊ ሕራይ ጥንሲ፣ ጥንሲ። እሞ ጥንሲ። ዋ፣ እንታይ እዚኣ ወደይ ቀልጢፉ ዘይርዳእ። ማለትሲ፣ ዋይ፣ ክንወልድ ደልየ። ገለ ጥንሲ ገለ ክትቋጽሪ ትኽእሊ ዲኺ? ዕልሎ። ኣነ ኻስ ጠኒሳ ክትብለኒ ዝደለኻ መሲሉኒ ጸኒሑ። ውይ፣ ኣብዚኣ ደላ ጓል ከኣ ባጫ ዘይምነዋ። ኣንተ ቁም ነገር እኮ እየ ዝዛረብ ዘለኹ። ምሽ ኣለኪ ሰላመይ። ኣታ ትዕል፣ ትዕል ኢልካ ኢኻ ተጥንሳ። ከምዚ ብዚ ኣካይዳ እዚ መቸም ኣይተጥንሳን። ስሩ ምሸት ከም ሰዓት ሕድረካ ድያ? ህዎ። እንድሕር ቆልዓ ወሊድካ፣ ሓዳርካ፣ ገዛኻ፣ ሸነነነነ፣ ኩሉ እቶም ቆልዑ እዚ ሰላም፣ ፍስሃ፣ ፍቕሪ እዩ ዝወርሱ። ደይንወልድ ግዳ፣ ክንደይ ከማን መጸበቐልኪ ጥንሲ፣ እስኽን ዙርያኽን፣ እስኽን ሽፉንክን ከበበበበ ኢልኪ ካብ ክሽነ ንሸቓ፣ ካብ ሳሎን ንሸቓ፣ ኣነ ካብ ባዕለይ ጽማቕ ትደሊኺ ጽማቕ፣ ኑቴላ ተደሊኺ ኑቴላ፣ ኩላ ከምጻልኪ እስኺ ከበበበበ ጥራይ ትብለይ ሰላም ሽኮር። ኣታ ተስፊተይ፣ ብዛዕባ እዚ ደኣ ምሽ ተዘራሪብና ኔርና። መጀመርያ እኹል ኣታዊ የብልናን። ደሓር ከኣ ካብ ሰብ ተጸቢኻ ቆልዓ ከተዕቢ ብጣዕሚ ከቢድ እዩ። ካልኣይ ነገር ከኣ ቆልዓ እንድሕር ኣምጺና ኣብ ፕሮሰስና ብጣዕሚ ብዙሕ ሽግር ከጓንፍ እዩ። ኣብቲ ዝደለናዮ ምስ ኣተና ግን ንዓኻ ትመስል ምጭውቲ ቆልዓ ክወልደልካ። ኣይ፣ ሰላመይ ከኣ ኣብኡ ተበጺሕና ደኣ እንታይ ጸገም ኣሎ? ወላ ንዓኺ ዝመስል ድልዱል ጽጋባ ቆልዓ ተወለድክለይ ጸገም ንባህሪ። ብዚኣ ሸዊዳቶ፣ ከም ግዛዕ ገይራ ሸዊዳቶ ብዚኣ። መዓንዲ እንዶ ዳዊታ ዳ ብኹሉ እንዲ ቃዛዚካ ደኣ እሞ። ናይ ቃዛዚኒ ተናግር፣ ናይ ሾርተይ፣ ናይ ገረመለይ፣ ናይ እኩላይ እኳ ይሸይድለይ። ስጋብ ደሞዘይ ዝመጽእ። ብ20 ዩሮ ትርከብ ጓል ደኣ ከመይ ዓይነት ደኣ ኮይና ወደይ? ናይ 20 ዩሮ፣ 10 ከማን። እዚ እኮ ናይ 10። ብሓቂ በል። ብረግ ብሓሙሽተ። ምድሪ ሓሲሩኒ። ነውራም፣ ኣታ ዝቆልዓ ዘቃ ተባላሹ መጨረሻው። እስኪ ንቐጽል እስኪ ላብ ቪድዮና። ዓለምሲ ከምዚ ተፈጥሮ እዚ እንተዘይትኸውን፣ ምናልባት ኣብቲ ዝፈጠረና ንኹልና ኣይምመቀረትን እውን ይኸውን። ትኽክል። ወዲ ሰብ ብተፈጥሮ ክበልጽ እየ ዝብል እምነት ኣብ ርእሱ እንድሕር ኣሕዲሩ፣ ናይ ግድን ጎንጽታት ኣሎ። ክበልጽ እየ እኮ እዩ ሰብ ቀቲልዎ ዘሎ። ሕጂ ክበልጽ ክብልሲ፣ ነቶም ቀሰይ ኢልና ንኸይድ ረጋጊጾም ወዲኦምና ማለት እዩ። ትኽክል። ሰላም ተኸታተልቲ መደብና፣ ከመይ ኣለኹም? ሕጂ ድማ ብፍልይ ዝበለ ኣርእስቲ መጺና ኣለና። ንሱ ድማ እንታይ እዩ? ኣብዚ ግዜ እዚ ሰብ ጨኪኑ ኣሎ። ለውሃት እንዳረሓቐት እንዳጠፍአት ከይዳ ኣላ። ኣብ ገዛና ተነግረና፣ እዚ ወደይ፣ እዛ ጓለይ፣ ለዋህ ኩን፣ እዙዝ ኩን፣ ምሩቕ ኩን፣ ቦቕባቕ ኩን፣ ሓጋዛይ ኩን፣ እዚ እዩ ተነጊሩና። ዓለም ግን ካሊእ ኮይና። ኩሉ ኣነን ንዓይን ዝብል በዚሑ። ጨካን ኮይኑ ኣሎ። መን ድዩ ተበላጺ ኮይኑ ዘሎ? መን ድዩ ጨካን ኮይኑ ዘሎ? ዘመድካየ ዝብል፣ ዓርክኻየ፣ ጎረቤትካየ፣ እፈልጠካየ፣ ናትካየ ዝብል ሰብ ዝጉዳእ ዘሎ በቲ ዘመዱ እዩ፣ በቲ ዝቐረቦ እዩ። ባባ ሮቤል፣ እስኪ ብቻ እቲ ቪድዮ ከም ዝረኣኹሞ እዩ። እስኪ ሓሳብኩም ኮመንት ግለጹ። ካሊእ ቪድዮ እውን እስኪ ንረኣዮ። ካብ ብዙሕ ምሕሳብ ክትድሕን ተደሊኻ፣ ኣብ ሕሉፍ ኣይትንበር። ሕሉፍ መይቱ እዩ። ኣብ መጻኢ ጥራይ ኣይትንበር፣ እሱ እውን ኣይተወልደን። ኣብ ሕሉፍ ብጽሕ ኢልካ ተመለስ። ኣብ መጻኢ እውን ብጽሕ ኢልካ ተመለስ፣ እቲ ትኸዶ ጉዕዞ። ኣበይ ንበር ሕጂ? ኣብዚኣ ንበር። ዘላትካ ሕጂ እዚኣ መዓስ ትውዳእ? ኣይትፈልጠን እያ። ኩሉ ነገር ክቕየር እዩ። ኣብ መወዳእታ ካብ ብዙሕ ምሕሳብ ንኽድሕን፣ ካብቲ ክትቅይሮ ትኽእል ተኾንካ ቀይሮ ነቲ ኩነታት። ክትቅይሮ ዘይትኽእል ተኾንካኸ ምስቲ ኩነታት ተወሃሃድ፣ ተቐበሎ። ተስፋ ከይትቖርጹ። ኣብ ህይወት ገንዘብ ተኸሲርካ ወላ ሓንቲ ከሰርካ ማለት እዩ። ጥዕና እንተኸሲርካ ገለ ነገር ከሲርካ ኣለኻ ማለት እዩ። ተስፋ እንተቖሪጽካ ግን ወዲእኻ ኣለኻ። ኣርባዕተ ነጥቢ። ዳርጋ ብህይወት ዘየለኻ እዩ። ወዲ ሰብ ብዘይ መግቢ ንዝተወሰነ መዓልታት ክጸንሕ ይኽእል እዩ። ብዘይ ማይ ንተወሰነ መዓልታት ክጸንሕ ይኽእል እዩ። ብዘይ ተስፋ ግን ማይክሮ ሰከንድ ክጸንሕ ኣይክእልን እዩ። ዝኾነ ሰብ ነብሰ ቅትለት ዝገብር፣ ሱሳይድ ዝገብር ብተስፋ ምቑራጽ እዩ። እስኪ ኣሕዋት ቪድዮ ከም ዝሪኢኹም ወይ እስኪ ሓሳብኩም ኮመንት ላገለጽኩም ንቐጽል እስኪ። ሎሚ ደቅና ኣብ ቤት እግዚኣብሔር ኣለዉ። ወዲ 12 ዓመት ወድኻ ጠፊእካ ምንታይ ዳኻ ትረኽቦ ዘለኻ? ኣብ ዳባር ደይኮነን ዝጸንሐካ ዘሎ። ዳባር ኮለል እናበልና ደይኮናን ደቅና እንደልዮም ዘለና። ኣብ ጎደና ደይኮኑን ደቅና በፍንጭኦም ትኪ ከውጽኡ ዝውዕሉ ዘለዉ። ሰብ ኢኻ፣ ፋብሪካ ጡብ ኣይኮንካን። ልብኻ ናብ እግዚኣብሔር ይመለስ ማለት። ስለዚ ክንደይ መንእሰያት ኢና ጠፊእና ዘለና? ክንደይ መንእሰያት እዮም ካብ ቤት ኣቦኦም ወጺኦም ዘለዉ? ክንደይ መንእሰያት እዮም ብኽሕደት ካብ ቤት ኣቦኦም ርሒቖም ዘለዉ? ናብ ቤት ኣቦና ንመለስ ምእመናን። ብውድቀት ሓጢኣት ካብ ቤት ኣቦኻ ዝረሓቕካ ብንስሓ ናብ ቤት ኣቦኻ ተመለስ። ቤት ኣቦና ቤተ ክርስቲያን ሕያወይቲ እያ ማለት እዩ። ስለዚ ኣብ ቤተ ክርስቲያን ዕለት ዕለት መንግስቲ ሰማያት ቀሪባ ኣላ እሞ ተነስሑ ትብል። ሕያወይቲ ሰበይቲ እንታይ እያ ትገብር? መኣዲ ቀሪበልኩም ኣለኹ እሞ ኣይዳኩም ተሓጸቡ ትብል። ቤተ ክርስቲያን መዓልቲ መዓልቲ በሊዕኻዮ ዘየጥሚ፣ ሰቲኻዮ ዘየጽምእ ህያው መግቢ ኣዳልየልኩም ኣለኹ። ስጋን ደምን ክርስቶስ ኣምላክኩም ኣዳልየልኩም ኣለኹ። ኣእዳውኩም ልብኹም ብንስሓ ሕጸቡ ካብ ምባል ኣዕሪፋ ኣይትፈልጥን። እስኪ ኣሕዋት ቪድዮ ከም ዝሪኢኹም ወይ ዝመስል እስኪ ሓደ ሓደ ሓሳብኩም ኮመንት ላገለጽኩም ንቐጽል እስኪ። ናብ መጨረሻ ቪድዮና ክኾን፣ ብዛዕባ ሞኒካ ኣብዚ ንዳዲ ማሚ መልሲ ላወቶ ቪድዮ እኒኦ፣ እስኪ ርኢናዮ ንመለስ። ኣሞይ ወሳኒ። ኣታ በቃ ቁንጅና እርዕስዕስ ኢዛ ተሓኾርካኒ። ኣነ ጭንቐልካ ስኻ ተሓኾረኒ እታ ከም ገለ ዓይነት ሓኾረኒ እንዳነጠርኩ ሰብ ምንትለና ኣሎ ክቡራት ኣሕዋት። ገለ ኢሉ ሰጢጥኒ ሳና ካበይ ኣጠፍ ኢሉ ሓትት ወስሱ ጥጠኒ ዘይፈለጥኩ ከም ዝሰጠጠኒ ርስጡጥ። ኣታ በቃ ካብዚ ኩሉ ሰብ ኣነ ሓቲተልካሲ ክሓተልካን ቅድሚ ምሕታተይ ሰጢጥካኒ ስጡጥ። ክቡራት ኣሕዋት፣ ክቡራት ኣሕዋት ገለ እዩ ዝብል ስባ ለንቀነ ሽዋየ እዞም ሃርገፍገፍ ድብሉ ኣብ ዩቲዩብ መይታቶም ኣላ እምበር ኣነ እኳ ስርሐይ ኣለኒ። ሞኒካ እስኪ ብቻ ከምቲ ትሪእዎ ዘለኹም እቲ ቪድዮ ዮ ጋይስ ናልማን ቪድዮ ናዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ንመጽእ ቻናል ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝተመችኩም ላይክ ላገበርኩም ፒስ ይመችኩም ደቂ ዓበይቲ።